بريزيدنت إسياس أفوركي بمختل منستر قديات وصاي سينيور لا بوبيستاليني نستمر حلوخ منغستي إيطاليا لوميا بساعتات قدم قطري أب أدراش دندن تقبلو أزاريبهم أب تركب كلتيوم وغنات أب تاريخاو زمدنان حبر ربحتات نستسرت الزمدنا إيرتران إيطاليان بحدش مدرخ معبالب زعبا زأتولو أقباباتات تمايتهم نزل زمدنا زن معبال بغلتي وغن زلو قربنت بمرقاز دما أب تركب زيب استقابر زيت مسرت ني حبر ناي متحقاز مدبات كندف تراديوم بزي كازي إيرتران إيطاليان أب مفتاح زواو قديات كمون مسفان سلامن صدتان أب قرنا أفريقيا كتحقاقزان تواهيدن كسرحان أبني حبر مرد تبتحون أب تركب بريزيدنت إسياس نمختل منستر قديات وصاي إيطاليا سينيور لا بوبيستالي بزعبا معبالتا زوانان نافاتات حب زملكت إيرترا زلو حساباتن كافيلوام مختل منستر قديات وصاي إيطاليا إيرترا زبتح زلو إيطاليا نزغصل شدش أوارح حبو منبرنت أوروبا وحبرت أبزا حازة الأوانيو منسيات تاب أكاديمية يخون كالن فتات عوتاتن تودادرتن كوينوم من تكوتو زوهاب زوباون هاقراون شلماتات اللوم أزيد ما أوشتهم قدس كان بمحضر نتبه لحنتهم فتراونتهم زعبيو شلما صورا دما لولي أبركتو نزقبورو منسيات زوهاب هاقراو شلماتيو برهان عنا مسكال زدالو وصبصبالو كتيلو كغربيو كبرتاتنا مرحانا أبتعت زبل تيما كاب 18 كساب 10 حملة أبساوا أبزك أنا صار شاي هاجراو فيستيفال من إسيات أب عودم بلوصاتن أب نتاويان نزخون من إسيات شلمات سويرا كوها مخوانو تحبيرو أبو عمر كوميتي شلمات سويرا آتو سعد رمضان مس إيرينا أبزكايدوك على محتت اتمدب أبستفالا لي عودتات لولي أبركتو نزقابرو من إسيات مشلامن أفلت أمهابن كم زد تقلل قليصو زاقيت بستخايدة نتفتات عدميهم كساب 4 عامت زبتصح أفت أراونت ممحياش صنعة مهزو بلوصعيو أفراينت كموين وساني أموسات كابوصوتم صبلل إلهم استرأي من إسيات كشلمو مدب كم زلو زحبر آتو ساعات نوددر شلمات سويرا 21 عين السرحات كم زقربه كوميتي بزكايدتو ناي ممماي مسرح دما 12 سرحات بقوع خوينو خم زرخوبتو أرديو أب عودي مهزون سن عندما أمنا أبرو حبرة سفت تحكم زخولو بقبراو سرح استسنى بروجكتات كامر إتحالفهم نعداقا خوردو زخولو كموين ملو بملو ويكفيلاو متكاتا التاون بمخوان حالك شرف واتاي أمك لالترازت عوتو أو ددر كمز أتو حبراوز عريز حالفهم دما لعلم التبع خمس قبرلهم عد منبر كوميتي مهزون سنعان من إسي ياسمين تسفالدات قليزة بمهزون سنعان نبولوزات من إسيات مشلام أمدب هاقراو لمعات لعلا استواصو نزقبرو متببع زعلم خمس خوان زحبرت من إسي ياسمين عبستفلاليات تكالات من قستن قنبارن زسورح زلو كوم اوين أولك أوانينوم استوافرو من إسيات باتزواز أمام زانيك قطعتات تماميوم كم زشلمو حبيرا عمنا لهم عامت وددر مهزون سنعان أب كلن زباتات نزركو من إسيات بمستاف أب عودتات حابريتان تكنولوجين كوموين إلكترونيكسن ميكانيكن بوجوجلن بولك انزفاري أستات 7 سرحات تأكيبو خمسلو تفليتو إرتراوያን ነበርቲ ሽቱትጋርት ከባቢኣን ጀርመን ሓድነቶምን መንነቶምን ዕላማ ዝገበረ ሕብሩን ስልቱን ዝቀያየር ተጻብኦታትን ሸርሕታትን ክምክቱ ከምኡውን ሕድሪ ስዋት ብምጽናዕ ንሃገራዊ ሉዓላዊ ክብርታት ክከላኸሉን ክጣበቑን ከም ወትሩ ድልዋት ምህላዎም ብ28 ሰነ ኣብ ዘቃንዑ ህዝባዊ ኣኼባ ደጊሞም ኣረጋጊጾም ኣብቲ ብሽማግለ ህዝባዊ ምኽተ ሽቱትጋርት ዝተወደበ ሰሚናር ተሪዮታት ድሕሪ ኩናትን ኣንጻር ኤርትራ ዝሰዓቡ ውዲታትን ኤርትራዊ መንነትን ባህልን ኣብ ስደት ዘለዉ ብድሆታትን ሓደጋታትን ከምኡውን ብዛዕባ ውዳቤታት መንእሰያትን ተራ ወለዲ ኣብ ምሕያሉን ዘተኮረ ሰፊሕ መግለጺታት ብኤርትራውያን ምሁራት ከም ዝቐረበ ካብቲ ቦታ ዝበፅሓና ሓበሬታ ኣመልኪቱ بصناعتون توفاينتون زلعل حزب إيرترا نتنا هاجرنان مثل حريان حزبنان زدنادن تنكول صلاتي نقح كم زمكتو انتخونا جن اتي فتنتات كقارص لزيكونه نوس وكف زيغا درجه ودابيو ابريخو اب معقب بنتون حدنتون ابرتي اكسرحن بكم درجه وفرخ جبرن زتخاخرو توم إيرتراوያን مهرات بفلاي وصا زنبرو زيغاتات قداي نايتي تنكولات كيكونو تنققاتن نقحاتن كخونو تلابيوم وكيل كوماون حزباون قديات امباسي إيرترا بجرمن اتو كحساي تولده ابو منبر حزباو مخته جرمن اتو مدهانه تسفالم ابو منبر محبركم شوتغارتن كبابيان كمون ابو منبر واحد شماغله اتو ساميل ابراهانون بب وغنوم امحيال طمرت زتكوره مدرتا تسميعهم
ኣብ መወዳእታ ተሳተፍቲን ሃገራዊ ጥምረቶም ዘሕይል ሃናጺ ሓሳባትን ርእይቶታትን ብምፍሳስ መቐትኦም ንምሕያል ድልዋት ምህላዎም ኣረጋጊጾም ኮርፖሬሽን መድሃኒትን ናውቲ ሕክምናን ኤርትራ ኣብ ኣሜሪካ ካብ ዝቕመጡ ቅዱሳት ዜጋታት ንትካላት ጥዕና ዝውዕል ኣሳብ $60,000 ዝዋግኡ ናውቲ ሕክምናን መድሃኒትን ብሓገዝ ረኺቡ እቲ ናውቲ ምራኹስ ዓረብያ ስንኩላን መረመሪ ዓራውቲ መጸገኒ ዝተሰብረ ኣዕጽምትን ካልእ ዝተፈላለየ ሃላኺ መድሃኒትን የጠቓልል ምክትል ዋና ካይደ ስራሕ ኮርፖሬሽን መድሃኒትን ናውቲ ሕክምናን ኤርትራ ፋርማሲስት የማነ ዘር ማርያም ነሪና ብዛሃባ ሓበሬታ እቲ ተረኺቡ ዘሎ ሓገዝ መቐጸልታ ናይቲ ኣብ ዝሓለፈ ዓመት ኣብ ኣሜሪካ ዝነብሩ ቅዱሳት ኤርትራውያን ዝተበርከተ ምዃኑ ጠቒሱ ኣብ ምቅላል ዘጋጥም ሕፅረታት ኣበርክቶ ከም ዘለዎ ኣብርሂቡ ንሱ ኣስዒቡ ነቶም ብሰናይ ድሌትን ተበግሶን ንካልኣይ ግዜኦም ሓገዝ ዝለኣኹ ዜጋታት ብምምስጋን ካልኦት ኤርትራውያን እውን ተመሳሳሊ ስጉምቲ ክወስዱ ኣዘኻኺሩ ነቶም ዜጋታት ወኪሉ ነቲ ሓገዝ ዘረከበ ኣብ ሆስፒታል ሓሊበት ሃገራዊ ግቡእ ኣብ ምፍጻም ዝርከብ ክኢላ ስርዓተ መግቢ ዶክተር ጴጥሮስ ካሕሳይ ብወገኑ እቲ ዘበርከትዎ ናውትን መድሃኒትን ምስቲ ኣብ ሃገር ዘሎ ጠለብ ዝመጣጠን እኳ እንተዘይኮነ ገለ ሃጓፋት ክሽፍን ዘለዎ እምነት ብምግላጽ ኣብ መጻኢ ምስ ሚኒስትሪ ጥዕና ብምርድዳእ መጽናዕቲ ብምክያድን ዝዓበየ ኣበርክቶ ክገብሩ ምዃኖም ገሊጹ እዚ ኣብ ሓንቲ ከተማ ኣሜሪካ ዝጀመረ ሓገዝ ናይ ምልኣኽ ተበግሶ ናብ ካልኦት ከተማታት ልሒሙ ብኮም ደረጃ ዓበይትን ንኣሹን ይነጥፍሉ ከም ዘለዉ ዝሓበረ ዶክተር ጴጥሮስ ካብኡ ሓሊፎም ብኣካል ናብ ሃገሮም መጺኦም ብሞዮኦም ንኽሳተፉን ንኸበርክቱን ክጎሳጎስ ምዃኑ ሓቢሩ ኣብ ዝተፈላለየ ከባቢታት ሃገርና ዝርከብ ጥንታውን ታሪኻውን መልክዓ መሬት ከምኡውን ብዙሕ ቅያን ጅግንነትን ዝተፈጸመሉ ዕድታትን ድፍዓትን ንኤርትራ ማእከል ስሕበት በጻሕቲ ካብ ዝገብራ ረውሓይታት እዩ እዚ ታሪክ ምፍላጥን መደባትን ክስርዓሉ ኣገዳስነቱ ዕዙዝ እዩ ወኪል ኤሪና ዞባ ዓንሰባ መሓሪ በላይ ካብ 9 ንኡሳን ዞባታት ዝተዋፅኡ መንስያት ናብ ግንባር ሓልሓል ንዝገበሩ ዑደት ተኸታቲሉ ዘዳለዎ ጸብጻብ ፍሮይነ ፍጹም ከተቕርበ እያ ካብ 9 ንኡሳን ዞባታት ዓንሰባ ዝተዋፅኡ መንእስያት ዞባ ዓንሰባ ኣብ እዋን ሓርነታዊ ቃልሲ ጸላኢ ዝተደምሰሰሎም ግንባራት መወከሲ ታሪክ ቅያን ጅግንነትን ህዝቢ ኤርትራ ከም ምዃኖም መጠን ታሪኾምን ሞዮኦምን ንምፍላጥ ናብ ድፍዓት ግንባር ሓልሓል ዑደት ኣካይዶም ኣባል ናይታ ኣብቲ ግንባር ዓሪዳ ዝነበረት ክፍለ ሰራዊት 58 ኮሎኔል ጃበራ ሕመድ ኣብቲ ግንባር ዝተፈጸመ ጅግንነት ዝነበረ ጽንኩር ኩነታት ዝተሓልፈ መስገደልን ዝተረኽበ ዓወትን ኣመልኪቱ ሰፊሕ መብርሂ ሂቦም ኮሎኔል ጃበራ ጽንዓትን መስዋዕትነትን ዝሓትት ገዲ ሓሊፍካ ኣብ ነጻ ኤርትራ ነቲ ዝተፈጸመ ሓቀኛ ታሪክ ከተዘንቱ ምብቃዕ ድርብ ዕድል እዩ ድሕሪ ምባል በብእዋኑ እናተደርዐ ዝኸይድ ዘሎ ክብርታት ሓርነታዊ ቃልስና ብዝግባእ ተሰኒዱ ንወለዶታት ከም መወከሲ ንኸገልግል ተራ ሕብረተሰብ ብሓፈሻ ሃማት ዕድማ ብፍላይ ክሕይል ብምዝኽኻር መንእስያት ብደም ጀጋኑ ንዝመፀት ሃገር ክዕቅብዋን ካህንፅዋን ተላብዮም ኣብ ሃገራዊ ማሕበር መንእስያትን ተማሃሮን ኤርትራ ዞባ ዓንሰባ ሓላፊ ፖለቲካዊ ጉዳያት መንእሰይ ቃስም ኢብራሂም ብወገኑ ምስልን ታሪክን ግንባር ሓልሓል ንምፍላጥ ዝተዋህቦ መግለጺ ኣብ ምውራስ ታሪክ ልዑል እጃም ከም ዘለዎ ጠቒሱ ከምዚ ዝበለ ዑደት ኣብ መጻኢ ብዝተወደበን ዝሰፍሐን ክቕጽልዎ ምዃኖም ሓቢሮም ዑደተኛታት ኣብ ዝሃብዎ ርእይቶ ኣብዚ ርሁብ መዋእል ክብጻሕ ዝተኻእለ ሳላት ዘይከኣል ዝመስል ዝነበረ ከም ዝከኣል ዝገበረ ጽንዓትን ተወፋይነትን ምዃኑ ክግንዘቡ ከም ዝኽኣሉ ብምሕባር እዚ ድማ ንሞራል መንእስያት ኣበሪቑ ኣብ ደግመ ህንጻ ሃገር ዓጸፋ ክሰርሑ ዝድርኽ ምዃኑ ገሊጾም ጨንፈር ሚኒስትሪ ትምህርቲ ሚኒስትሪ ሕርሻ ዞባ ማእከል ምምሕደራት ንዝተላለዩ 800 ጽጉማት ስድራ ቤታት ነብሱ ወከፎም 25 ጨቓዊት ብድምር 20,000 ጨቓዊት ብርትዓዊ ዋጋ ዓዲሎም እቲ ጨቓዊት ኣብ 4 ንኡሳን ዞባታት ማለት ጋላ ነፍሒ ሰረጃኻ በሪኽን ኣስመራን ንዝርከቡ ስድራ ቤታት ንሓደ ጨቓዊት ብሕሳብ 7 ክሳብ 15 ኣቕፋይ ተዓዲሎም ኣብቲ ጨንፈር ክኢላ ምርባሕ ደርሆን መፍረን ቃሖን ናቶ ኣማኔል ሃይለ ነሪና ኣብ ዝሃቦ ሓበሬታ እቲ መደብ እተን ስድራ ቤታት ምንጭ ቁጠባ እቶት ክረኽባን ቀረብ ደርሆን እንቋቑሖን ንምዕባይን ምዃኑ ገሊጹም ንዝገበረልና ደገፍ ብጻዕርና ማዕቢልና ናብራና ንምሕያሽ ክንጻዕሪና ዝበሉ እቶም ተጠቀምቲ ዝተዋህቦም ጨቓዊት ብምክንኻን ናብ ፍረ ከብጽሑ ኣበርቲዖም ከም ዝሰርሑ ኣረጋጊጾም ኣብ ዞባ ጋላ ነፍሒ ክኢላ ሃብቲ እንስሳ መንእሰይ ሓድሽ ተረቕ ብወገኑ እተን ሓደ ወርሒ ዕድመ ዘለወን ጨቓዊት ኣብ መነባብሮቶም ጽጉማት ስድራ ቤት ለውጢ ከምጽኣ ዘለዎ ተስፋ ብምግላጽ ኣብ ምክንኻንን ግቡእ ምክትታል ክገብሩ ምዃኖም ኣስሚሮሉ
ኣብ ሰሙን ሓደ ግዜ ብዝካየድ ዕዳጋ ሓውሲ ከተማ ሽላሎ ዝተፈላለዩ ሃለኽቲ ነገራትን ጥሪትን ዝለዋወጥሉ ባይታ ከም ዝፈጠረሎም ተገልገልቲ ንኤሪና ኣብ ዝሓበርዎ ሓበሬታ ገሊጾም ንሳቶም ኣብ መግለጺኦም ኣብቲ ከባቢ ዝርከባ ዓድታት ካብ ማእከል ምምሕዳር ንኡስ ዞባ ርሓቂ ስለ ዘለዎን ነበርተን ዝደለይዎ ሃለኽቲ ነገራትን ጥሪትን በቐሊሉ ክረኽቡ ይሽገሩ ከም ዝነበሩ ብምዝካር ኣብ ሓውሲ ከተማ ሽላሎ ሰሙናዊ ዝእንገድ ዕዳጋ ብምኽፋቱ ግን ኣብ ቀረቦኦም ዘድልዮም ክሸጡን ክሽምቱን ከም ዝሓገዞም ኣረድዮም እቲ ዕዳጋ ካብ ዝተፈላለዩ ዓድታት ናይቲ ንኡስ ዞባን ካልኦት ንኡሳን ዞባታትን ንዝመፁ ነጋዶ ስለ ዘእንግድ ኣብ ካልእ መዓልትታት ዘይረኽብዎ ኣሕምልትን እፍረታትን ከይተረፈ ከም ዝረኽብሉ ብምሕባር ንዕዳጋ ጥሪት ዝጥቀምሉ ዘለዉ ቦታ ግና ቃልዕ ብምዃኑ ቆላሕታ ክግበረሉ ተላብዮም እቶም ነበርቲ ኣስዒቦም ነበርቲ ዓድታት ሓበላ ሸሸቢት ማይ ቆቓሕ ምኩቲ ዓዲ ሃኪንን ሓድሽ ዓድን ቀንዲ ተገልገልቲ ናይቲ ዕዳጋ ከም ዝኾኑ ብምጥቃስ ዘሕልፍዎ ዝነበሩ ሃልኪ ሳላ ዕዳጋ ሓውሲ ከተማ ሽላሎ ከም ተቐለለ ገሊጾም ኣመሓዳሪ ምምሕዳር ከባቢ ሽላሎ ኣቶ ህንፃ ኣብ ገብረስላሴ ኣብ ዝሃቦ ሓበሬታ ኣብቲ ዕዳጋ ብዝሒ ዘለዎ ጥሪትን ሃለኽትን ከም ዘቕርብ ብምምልካት ዕዳጋ ጥሪት ቁፅሪ ስለ ዘይብሉ እታዊታት እቲ ምምሕዳር ከባቢ ብግቡእ ይእከብ ስለ ዘየለ ኣቓልቦ ክወሃቡ ኣዘኻኺሮም